ጉዳይ እቲ 4.5 ቢልዮን ፓውንድ ዝግመት ዘይሕጋዊ ዕጸ ፋርስ ሶርያ። መራሒ ዕጡቓት ሶርያ ኣሕመድ ኣሻራ ኣብ ደማስቆ ኣትዩ ንስርዓት ባሻር ኣልኣሳድ ብዛዕባ ዘውደቖ ብርቃዊ ወታደራዊ ወፍሪ ምስ ተዛረበ፣ ብዙሓት ቀልቢ ዘይገበረሉ ሓደ ነገር ተዛሪቡ ነይሩ። ኣብ ዝሓለፉ 10 ዓመታት ንማእከላይ ምብራቕ ብዛዕባ ዘዕለቕልቕ ዘይሕጋዊ ዕጸ ፋርስ ማለት እዩ ነይሩ። ሶርያ ኣብ ምድሪ እታ ዝዓበየት ኣፍራይት ካፕታጎን ኮይና ኣላ ዝበለ ኣሕመድ፣ ሶርያ ካብ ደጊም ብጸጋ ኣምላኽ ክትህነጽ እያ ይብል። መብዛሕትኡ ካብ ማእከላይ ምብራቕ ወጻኢ ዘይፍለጥ ካፕታጎን ወልፊ ዘለዎ ኣምፈታሚ ዝመስል ከኒና ኮይኑ፣ ሓሓሊፉ ኮኬን ድኻ ተባሂሉ ዝጽዋዕ እዩ። ፍርያት ዕጸ ፋርስ ኣብታ ብኲናት፣ እገዳን ጀምላዊ ምምዝባል ዜጋታትን ዝተሃስየት ሶርያ እናበዝሐ መጺኡ ይርከብ። ሰበ ስልጣን ጎረባብቲ ሃገራት ነቲ ብኮንትሮባንድ ብብዝሒ ከኒናታት ኣብ ዶባቶም ዝዘዋወር ዕጸ ፋርስ ንምግታእ ተሸኪሮም እዮም። ሶርያ ቀንዲ ምንጪ ዘይሕጋዊ ንግዲ ካፕታጎን ምዃና ብርክት ዝበሉ መርትዖታት ዘረጋግጹ ኮይኖም፣ ዓመታዊ ንግዲ እቲ ዕጸ ፋርስ 5.6 ቢልዮን ዶላር ከም ዝኾነ መረዳእታ ባንክ ዓለም ይሕብር። እቶም ከኒናታት ይፈርዩን ይለኣኹን ዝነበሩሉ ደረጃ ክረአ እንከሎ፣ እቲ ስራሕ ናይቶም ገበነኛታት ጉጅለታት ጥራይ ዘይኮነስ፣ እቲ ስርዓት ንገዛእ ርእሱ ዘካየዶ ኢንዱስትሪ እዩ ዝብል ጥርጣረታት እውን ነይሩ እዩ። ሶርያውያን ኣዝማድ ኣሳድ ዝውንንዎ ንብረት ክፍትሹ እንከለዉ ዝተቐድሑ ቪድዮታት፣ ክፍልታት መምልእን መዐሸግን ከኒናታት ኢንዱስትርያዊ ፍርያት ዘርእዩ እዮም ነይሮም። ኣብቲ ወታደራዊ መዓስከር ኣየር ሶርያ ዝመስልን በቶም ዕጡቓት ሓይልታት ዝተቓጸለን ስፍራ እውን ብተመሳሳሊ ክኒናታት ከም ዝተረኸቡ ዘርእዩ ካልኦት ቪድዮታት ተራእዮም እዮም። ኣብ ወልቭስ ሰርቪስ ብዛዕባ ዕጸ ፋርስ ካፕታጎን መርመራ ጸብጻብ ንምስራሕ ልዕሊ ሓደ ዓመት ዘሕለፈ ጋዜጠኛ፣ እቲ ዕጸ ፋርስ ኣብ ከም በዓል ስዑዲ ዓረብ ዝቕመጡ ሃብታማት መንእሰያት፣ ኣብ ዮርዳኖስ ዝነብሩ ሸቃሎን ኣዝዩ ተፈታዊ ከም ዝኾነ ትዕዝብቱ ይገልጽ። ወዲ 19 ዓመት እንከለኹ ካፕታጎን ክወስድ ጀሚረ። ህይወተይ ድማ ብኡ መጠን ክትዕየን ጀሚራ ክብል ኣብ ርእሰ ከተማ ዮርዳኖስ ኣማን ኣብ ዝርከብ ማእከላይ ክሊኒክ ምሕዋይ ወልፈኛታት ዝርከብ መንእሰይ ያሳር ይዛረብ። ያሳር ኣስዒቡ፣ እዚ ነገር ምስ ዝወስዱ ሰባት ክዘናጋዕ ጀሚረ። ሰሪሕኻ ብዘይ መግቢ ስለ እትናበር ናብ ኣስክሬን ኢኻ እትቕየር ይብል። ሕጂ ሕቶ ኮይኑ ዘሎ፣ ኣሻራን ጉጅልኡ ሓያት ታሕሪር ኣሻምን ነቶም ኣብ ሶርያን ከባቢ ማእከላይ ምብራቕ ብወልፊ ካፕታጎን ዝተጸምዱ ሰባት ብኸመይ ከተኣናግድዎም እዩ? ኣብ ኢንስቲትዩት ኒው ላይንስ ክኢላ ዘይሕጋዊ ምስግጋር ዕጸ ፋርስ ሶርያ ካሮሊን ሮዝ ኣብዚ ጉዳይ ስክፍታታት ኣለዎም። ስግኣተይ ኣብ ቀረብ እቲ ዕጸ ፋርስ ናይ ምግታእ ስራሕ ሰሪሖም፣ ኣብ ምጉዳል ጠለባት ግን ዋላ ሓንቲ ስራሕ ከይሰርሑ ሱቕ ከይብሉ ይኽእሉ እዮም። ግን ካልእ ካብኡ ዝሰፍሕ ሕቶ ሒዙ እውን ክመጽእ ይኽእል እዩ። እዚ ማለት ክሳራ ከምዚ ዝኣመሰለ ኣታዊ ዘለዎ ንግዲ ኣብ ቁጠባ ሶርያ እንታይ ጽልዋ ክህልዎ እዩ? እቲ ብዝሒ ካፕታጎን ንማእከላይ ምብራቕ ናብ ሓያል ኲናት ናርኮ ደፊእዎ እዩ። እቶም ኣብ ስግረ ዶብ ዝርከቡ ወታደራት ሶርያ ነቶም ኣስገርቲ ይሕግዝዎም ኣሎ ክብል ይኸሱ እዮም። ካልኦት ሃገራት እውን ዞባ እውን ብተመሳሳሊ በቲ ንግዲ ተረቢሸን እየን። ስዑዲ ዓረብ ንዝተወሰነ ግዜ ካብ ሊባኖስ ፍረታት ኣሕመልትን ምእታው ደው ክተብሎ ተገዲዳ ነይራ እያ። ምኽንያቱ ሰብ መዚ እታ ሃገር ብተደጋጋሚ ኣብ ገሊኦም ፍርያታት ከኒና ካፕታጎን ዝመልኡ ኮይኖም ስለ ዝረኸቡ እዮም። ኣብ ሓሙሽተ ሃገራት እንኮላይ ኣብቲ ብስርዓት ኣሳድን ብዓመጽትን ዝተታሕዙ ከባቢታት ሶርያ ፊልም ቀሪጾም ኣብ ውሑስ ቦታ ንዝርከቡ ምንጭታት ተወኪሶም፣ ከምኡውን ኣብ ጀርመን ሊባኖስ ካብ ዝቐረቡ ጉዳያት ቤት ፍርዲ ምስጢራዊ መዛግብቲ ረኺቦም እዮም። ክልተ ዓበይቲ ትካላት ኣብ ንግዲ እቲ ዕጸ ፋርስ ኢዶም ከም ዘለዉ ይጥቀሱ። እቲ ሓደ ስድራ ቤት ኣሳድ ክኸውን እንከሎ፣ እቲ ካልኣይ ድማ ሓይልታት ሶርያ፣ ብፍላይ ድማ ብሓው ኣሳድ መሃር ዝምራሕ ራብዓይ ክፍለ ሰራዊትን እዮም። ነዚ ስዒቡ መሃር ኣልኣሳድ ምናልባት ኣብ ሶርያ ካብ ሓዉ ቀጺሉ እቲ ዝሓየለ ሰብ ክኸውን ዝኽእል እዩ። ኣብ 2011 ኣብ ልዕሊ ሰልፈኛታት ብዝፈጸሞ ጭካነ ዝመልኦ መጥቃዕቲ ብብዙሓት ምዕራባውያን ሃገራት እገዳ ዝተገበረሉ ኮይኑ፣ ቤት ፍርዲ ፈረንሳ ንዕኡ እውን ንሓዉን ኣብ 2013 ኣብ ሶርያ ብዝተፈጸመ መጥቃዕቲ ኬሚካላዊ ኣጽዋር ተሓታቲ እዮም ብዝብል ኣህጉራዊ ትእዛዝ ማእሰርቲ ወጺእዎም ነይሩ እዩ። ኣብ ሊባኖስ ዝተኣስረ ነጋዳይ ካፕታጎን ናይ ዋትሳፕ መልእኽቱ ረኺብና ነይርና። ኣዛዚ ራብዓይ ክፍለ ሰራዊት መሃር ኣልኣሳድን ምክትሉ ጀነራል ጋሳን ቢላልን ኣብቲ ዝውውር ዕጸ ፋርስ ኢዶም ሰፊሕ ከም ዝኾነ ዝፍለጥ እዩ ይብል። እዚ ሰራዊት ሶርያ ውሽጣዊ ዓንኬል ባሻር ኣልኣሳድን ኣብ ምዝዋር ዕጸ ፋርስ ከም ዘለዉ ዓቢ መረጋገጺ እዩ። እቶም ዕጡቓት እናገስገሱ እንከለዉ ሞራሎም ዝሰኣኑ ሰራዊት ሶርያ ክሃድሙ ዘርኢ ምስልታት ምስ ተራእዮም፣ ኣብ ዝሓለፈ ዓመት ምስ ወታደራት ስርዓት ኣልኣሳድ ዝገበሮ ቃለ መሕትት ከም ዘዘኻኽሮ ጋዜጠኛ ቢቢሲ ይገልጽ። ወርሓዊ ደመዙ 30 ዶላር ከም ዝኾነን ናይ ስድሩ ናይ ሰለስተ መዓልቲ መግቢ ጥራይ እያ ከም እትሽፍነሉን እቲ ወታደር ተዛሪቡ ነይሩ። በዚ ምኽንያት እታ ንሱ ዝተፈጠረላ ኣሃዱ ኣብ ምዝዋር ካፕታጎን ከም ዝተጸምደት ተነገረ። ሕጂ ዝበዝሕ ገንዘብ ዘምጽእ ንሱ እዩ ይብል እቲ ወታደር። ማሕበር ሃገራት ዓረብ ሶርያ ህዝባዊ ዓመጽ ብሓይሊ ጨፍሊካ ኢሉ ካብቲ ኪዳን ኣልይዎ ከም ዝነበረ ዝዝከር ኮይኑ፣ ድሕሪ 12 ዓመት መሊሱ ናብቲ ኪዳን ክትጽንበር ወሲኑ እዩ። ኣሳድ ንዝውውር ዕጸ ፋርስ ካፕታጎን ክገትእ እየ ኢሉ ናብቲ ማሕበር ምምላሱ ከም ዲፕሎማስያዊ ዓወት ተቖጺሩ ነይሩ እዩ። መራሕቲ ዕጡቓት ሶርያ መንግስታዊ ስልጣኖም ኣብ ዘደልድሉ ዘለዉ እዋን ንንግዲ ካፕታጎን ክገትኡ ቃል ብምእታው ናብተን ጎረባብቲ ሃገራት ዝልእኽዎ ዘለዉ እወታዊ መልእኽትታት ዝተረድኦም ይመስል። እንተኾነ እቲ ዝውውር ዕጸ ፋርስ ብመንግስታዊ ትካላት ተዓጂቡ ይካየድ ብምንባሩ ብቐሊሉ ደው ንኽብል ኣጸጋሚ ክኸውን ይኽእል እዩ። ኢሳም ኣል ራይስ ኣብ ሰራዊት ሶርያ መሃንድስ ዝነበሩ ኮይኑ ንግዲ ካፕታጎን ኣብ ምጽራዩ ግዜኡ ኣሕሊፍዎ። ቀንዲ ተዋሳእቲ ዕጸ ፋርስ ስለ ዝሃደሙ ደው ንምባሉ ብዙሕ ጻዕሪ ከም ዘየድልዮ ዝኣምን ኢሳም ኣብ ሰደድ ካፕታጎን ቅልጡፍ ምንቁልቋል ከም ዝተራእየ ይገልጽ። እንተኾነ ሓደስቲ ነጋዶ ነቲ ዕድል ክጥቀሙሉ ክደልዩ ከም ዝኽእሉ ኣጠንቂቑ ይርከብ። ብተወሳኺ ኣብ ሶርያ ዝሽየጥ ካልእ ዕጸ ፋርስ ይውስኽ ከም ዘሎ ይግለጽ ኣሎ። ብዙሓት ተጠቀምቲ ከም ኣማራጺ ክሪስቴል ሜት ተባሂሉ ዝጽዋዕ ዕጸ ፋርስ ክደልዩ እዮም ዝብል ግምት ኣለኒ። ብፍላይ ድማ እቶም ካፕታጎን ዝለመዱ ሰባት ቁሩብ ሕይል ዝበለ ዕጸ ፋርስ ስለ ዝደልዩ ክትብል ክኢላ ዘይሕጋዊ ምስግጋር ዕጸ ፋርስ ሶርያ ካሮሊን ሮዝ ትገልጽ። እቲ ካልእ ጸገም ከምቲ ሚስተር ኣል ራይስ ዝጠቐሶ ፋይናንሳዊ ጸገም እዩ። ከምቲ ንሱ ዝበሎ ሶርያውያን እቲ ገንዘብ የድልዮም እዩ። ተስፍኡ ማሕበረሰብ ዓለም ብሰብኣዊ ሓገዝን ምቕላል እገዳታትን ሰባት ናብ ንግዲ ዕጸ ፋርስ ከይኣትዉ ክሕግዝ እዩ። ሚስ ሮዝ ግን እቶም ሓደስቲ መራሕቲ ሶርያውያን ኣብቲ ሕጋዊ ወግዓዊ ቁጠባ ንክሳተፉ ንምትብባዕ ሓደስትን ኣማራጽን ቁጠባ መንገድታት ከለልዩ ከድልዮም እዩ ትብል። ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዝበልናዮ መሰናዶና ኣብዚ ወዲእና ኣለና። ብኻልእ ትሕዝቶ ክሳብ ንራኸብ በብዘለኹሞ ሰላም ተመነና።